ኣብ 1882 ምዕራብ ኣሜሪካ ንምንባሩ ብጣዕሚ ዘቸግር ቦታ እዩ። ምግቢ ንምርካቡ ብጣዕሚ ይኸቢድ፣ ሕማም ቀልጢፉ እዩ ዝስፋሕፋሕ። ኣብዚ ዓዲ ንኽትነብር ብጣዕሚ ጠንካራን ሓያልን ሰብ ክትከውን ኣለካ። ልዕሊ ኩሉ ግን ጭሕሚ ክህልየካ እኒኦ። ኣብ ኣሪዞና ኣብ ሓንቲ ንእሽተይ ከተማ ኣልበርት ዝበሃል ጓሳይ ኣባጊዕ ኣሎ። ኣልበርት ኣብቲ ከተማ ብሰንኪ በጊዑ ብዙሕ ቅርሺ ዝሰኣነ ሓደ ሰብኣይ እንድሕር ደኣ ቅርሹ ዘየምፂሉ ሙሉእ ስድርኡ ከም ዝቐትለሉ ዘፈራርሖ ነበረ ወዲ ክገጥም ይኸይድ። ኣልበርት ግን ክበኣስ ዋላ ድልው ይኹን ደኣ እምበር ብጣዕሚ ፈራሕ ስለ ዝኾነ ካብቲ ባእሲ ንኸምልጥ ዘይፈጥሮ ምኽንያታት የብሉን። እቲ ካውቦይ ተናዲዱ ንኣልበርት እግሩ ይወቕዖ። ፍቕረኝኡ ንኣልበርት ሉዊስ ብቲ ገጽ ኮይና ብሓዘን ትጥምት። ድሕሪ እቲ ቅልስ ኣልበርት ምስ ሉዊስ ሰበይቱ ኣብ ሓደ ሩባ ከይዱ እናውግዐ እንከሎ ሉዊስ ደፋር ክኾን ከም ዝነበሮን ክበኣስ ዘይቐሪ እንተኾይኑ ኩሉ ግዜ ደፊሩ ክበኣስ ከም ዘለዎን ትነግሮ። ንነዊሕ ግዜ ክትሓስቦ ከም ዝጸንሐትን ሕጂ ህይወታ ምስኡ ክትቅጽል ከም ዘይትደልን ንኣልበርት ትነግሮ። ኣልበርት ምስኡ ንኸጽንሓ ዘይፈጠሮ ምኽንያት ኣይነበሮን። ሉዊስ ግን ወሲና ስለ ዝነበረት ኣብቲ ሩባ ሓዲጋቶ ትኸይድ። በቲ ወገን ኤድወርድ ንሰበይቱ ካብ ስራሓ ክትወድእ ኣብቲ እንዳ መስተ ይጽበያ ኣሎ። እታ ማናጀር ኣልበርት ንመነባብሮኣ ምስ ካልኦት ሰባት ትሓድር ጓልስ ከመይ ኢልካ ከም ፍቕረኛ ትቖጽር ኢላ ትስሕቖ ትጸንሕ። ምንም ከይተገደሰ ኣብኡ ኮፍ ኢሉ እንከሎ ሩታ ናብ ኤድወርድ ትመጽእ። ነታ ማናጀራ እንድሕር ደኣ ዓሚል መጺዋ ከም ትምለስ ነጊራታ ምስ ኤድወርድ ናብ ቆጸራኣ ትኸይድ። ንምሸቱ ኣልበርት ብዛዕባ ሉዊስ ምሕሳብ ክቋርጽ ስለ ዘይከኣለ ኤድወርድና ሩታ ክሕግዝዎ ይኸዱ። ፎቶኣ እናረኣየ ምስ ጸንሖም ካብኡ ኣልዒሎም ናብቲ እንዳ መስተ ሒዞምዎ ይኸዱ። ብዙሕ ሰትዮም ምስ ሰኸሩ ድማ ኣብ ምዕራብ ኣሜሪካ ምንባር ከመይ ኣዲኡ ክፉእ ከም ዝኾነን ኩሉ ነገር ክቐትለካ ከም ዝኽእልን ክነግሮም ይጅምር። ካብቶም ዝቐትሉ ነገራት ክዝርዝር ከሎ ድማ ዝጠመዮም እንስሳት፣ ዝሰኸሩ ሰባት፣ ሽንቲ ቤት ምኻድ፣ ካሊእ ይትረፍ መሪር ምግቢ በሊዖም ብጥራጦም ዝሞቱ ሰባት ብዙሓት እዮም ኢሉ እናተዛረበ ኣብቲ ቅድሚኡ ይፍጠር። ንኽልቲኦም ኣዕሩኽቱ ሒዙ ወጺኡ ድማ ኣብቲ ኣፍ ደገ ባር እቲ ከንቲባ ንሰለስተ መዓልቲ ሞይቱ ከም ዝደቀሰን ማንም ሰብ ከም ዘይረኣዮን ይነግሮም። ገና ተዛሪቡ ከይወደአ ግን ክልተ ተዃሉ መጺኦም ክበልዕዎ ነቲ ናይቲ ከንቲባ ሬሳ እናጎተቱ ይወስድዎ። ኣብቲ እንዳ መስተ ንኣልበርት ዝሰምዐ ሰብኣይ ዘረብኡ ምስማዕ ብጣዕሚ ስለ ዝሰልቸዮ ተናዲዱ ብቲ መሽኮት ይድርብዮ። ኣልበርት ብዙሕ ምስ ሰተየ ናብ ፈረሱ ተሰቒሉ ናብ ናይ ሉዊስ ኣፍ ደገ ገዛ ምስ በጽሐ ካብ ፈረሱ ይጸድፍ። ተሲኡ ኳሕኲሑ ምስ ከፈተቶ ዝደለኽዮ ክገብረልኪ እየ ጥራይ ተመሊስኪ ምሳይ ኩኒ ኢሉ ይሓታ። ፍቓደኛ ኣይነበረትን ግን እቲ ማዕጾ ገጹ ተዓጽየሉ። እዛ ፊልም እንድሕር ደኣ ፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመጹ ፓርትታት ንኸየምልጡኹም ድማ ሳብስክራይብ ብምግባር ተኸታተሉ። ብጽባሒቱ ሓደ ዓብዪ ሰብኣይ ፕላገር ምስ ዝበሃል ከልቡ ብጋሪ እናኸደ ይጸንሕ። ሓንቲ ዓባይ ወርቂ ረኺቡ ስለ ዝነበረ ብጣዕሚ እዩ ተሓጒሱ እኒሀ። ዝጠርጠሮም ሰባት ፈረስ እናጋለቡ ክመጹ ምስ ረኣየ ግን እታ ወርቂ ቀልጢፉ ይሓብኣ። ኣብቲ ከባቢ ፍሉጥ ዝኾነ ገበነኛ ክሊንች መጺኡ ነቲ ሰብኣይ ወርቂ ኣለካ ዶ ኢሉ ይሓቶ። ከይሰረቐ ብፍትሒ ንኽወስዶ ድማ ሽጉጥ ካውጽእ ዝቐተለ ወርቂ ሒዙ ይኸይድ ኢሉ ነቲ ሰብኣይ ክታኾስ የገድዶ። እቲ ሰብኣይ ፈሪሑ ስለ ዝነበረ ከምቲ ክሊንች ዝበሎ ክገብር ይጅምር። ክሊንች ካብ ሓደ ክሳብ ሰለስተ ምስ ቆጸረ ከም ዝትኩሱ ነጊሩ ክልተ ምስ በለ ነቲ ሰብኣይ ተኩሱ ይቐትሎ። ሰበይቱ ንክሊንች ኣና መጺኣ ዘየድሊ ምቕታል ግደፎ ኢላ ክትዛረቦ እንከላ ብኽሳዳ ሒዙ ሱቕ ንኽትብል የፈራርሓ። ናይቲ ዝሞተ ሰብኣይ ካርታ ኣውጺኡ ነቶም ኣባላቱ ነቲ ከባቢ ንኽፍትሽዎ ናብ ክልተ የመቕሎም። ንኣና ድማ ምስ ሉዊስ ናብቲ ከተማ ይሰዳ። ኣና ናብቲ ከተማ ክትከይድ እንከላ ነቲ ፕላገር ዝበሃል ከልቢ ሒዛቶ ክትከይድ ትውስን። በቲ ወገን ኤድወርድ ንኣልበርት ክሪኦ ከይዱ እንከሎ ደሓን እዩ እኒሀ። ብዛዕባ ንሽቲን ኣጓላትን ምውጋዕ ክጅምሩ ከለዉ ድማ ኤድወርድ ምስ ሩታ ክሳብ ሕጂ ምንም ከም ዘይደቀሰን ክርስትያን ስለ ዝኾነ ክምርዖ ከም ዝጽበሎን ይነግሮ። ኣብቲ ከተማ ከይዶም ካብ ቦስተን ተላኢኹ ዝመጸ በረድ ካብ ጋሪ እናወረደ እናረኣዩ እንከለዉ ሓደ ሰብኣይ ብቲ በረድ ተጸቒጡ ይመውት። በቲ ወገን ድማ ሉዊስ ፎይ ዝበሃል ሓድሽ ኣፍቃሪ ሒዛ ይረኽብዋ። ናይ ፎይ ጭሕሚ ኣብቲ ከተማ ኩሉ ሰብ ዝምነዮ ዓይነት ጭሕሚ እዩ። ድሕሪ ሰዓት ኣብቲ ቤተ ክርስቲያን ምስ ከዱ ኣልበርት ምስ ፎይ ሕማቕ ኣጠማምታ ምጥምማት ይቕጽል። እቲ ቀሺ ንኣናና ሉዊስ ናብቲ ከተማ ዝመጹ ሓደሽቲ ነበርቲ ከም ዝኾኑ ገይሩ ነቶም ካልኦት ነበርቲ የፋልጦም። ካብቲ ቤተ ክርስቲያን ወጺኡ ኣልበርት ናብ ናይ ፎይ እንዳ ጸጉሪ ይኸይድ። ኣብኡ ከይዱ ንፎይ ጭሕሚ ንኸውጽእ ክሕግዝዎ ዝኽእሉ ፍርያታት እንድሕር ደኣ ሃልዮም ንኽሸጠሉ ይሓቶ። ፎይ ግን ልዕልነት ተሰሚዕዎ ከማኻ ዝበለ ሓረስታይ ኣባጊዕ ሸይጡ እዚ ንብረት እዚ ክገዝእ ኣይኽእልን፣ ብጣዕሚ እዩ ክባር ኢሉ ይምልሰሉ። ንምሸቱ ኤድወርድ ኣብቲ እንዳ መስተ ንሩታ ንመጠረሻ ግዜ ክትምርዖ ይሓታ። ሩታ ንምውሳን ከቢድዋ እንከሎ ግን ኣብ ገጻ ዝኾነ ነገር ስለ ዝርእየላ ብፎጣ ገይሩ ይሓሰላ። ኤድወርድ ኣልበርት ናብቲ እንዳ መስተ መጺኡ ካብቲ ከተማ ከም ዝወጽእን ዓዲ ከም ዝቕይርን ኣሎ ነጊሩ እተን ዘለዎ ቅያር ካልሲ ንኤድወርድ ኣውሪስዎ ይኸይድ። ኤድወርድ ድማ ከም መዘከርታ እታ ኣብ ኢዱ ነበረት ፎጣ ንኣልበርት ይህቦ። ጽርይቲ ስለ ዘይነበረት ግን ናብ ኢዱ ትጣበቖ። በቲ ወገን ከም ኣጋጣሚ ሓደ ካውቦይ ምስ ሉዊስ ተጋጭዩ መስትኡ የፍስሰሉ። ሉዊስ ሓዳሽ መስተ ተዘይቀዳሕካለይ ኢሉ ምስ ኣፈራርሖ፣ እቲ ካውቦይ ብርጭቆ መስተ መሊኡ ንሉዊስ ይህቦ። ክሰቲ እናተዳለየ እንከሎ ግን ሽጋርኡ ናብታ ብርጭቆ ኣእትዩ የናድዶ። ሉዊስ ተናዲዱ ነቲ ካውቦይ ብጥይት ገይሩ ምስ ወቕዖ፣ ኣብቲ እንዳ መስተ ሓያል ዕግርግር ተላዒሉ ኩሎም ምባኣስ ይጅምሩ። ኣብኡ ዝነበሩ ካውቦያት ብጭካነ ባዕልቲ ንባዕልቶም ብፈርኒቸር፣ ብብርጭቆ፣ ብጥርሙዝ፣ ብሽጉጥ፣ ብኹሉ ዝጸንሖም ክቃተሉን ክዋቕዑን ይጅምሩ። ኣልበርትና ኤድወርድ በቲ ገጽ ካሊእ ሰብ ምእንቲ ከይወቕዖም ባዕልቲ ንባዕልቶም ዝዋቕዑ ኣለዉ የምስሉ። ጠራሙዝ ንሰብኡት መዋቕዒ እናተጠቐምሉ እንከለዉ፣ ኣና በቲ ገጽ ርግዕ ኢላ መስተ ቀዲሓ ትሰቲ። እቶም ኣብ ልዕሊኣ እናተባኣሱ ክወድቁ ዝብለዉ ክልተ ሰብኡት ግን ኣልበርት ጥራሕ እዩ ዝሪኦም ኣሎ። ኣብ ርእሳ ክወድቁ ምስ በሉ ድማ ጎዩ ከይዱ ተሸኪምዋ ናብቲ ደገ ጎዩ ይወጽእ። ኣብቲ ደገ እውን እቲ ባእሲ ሰሚዖም መሳርዖም ሒዞም ዝመጹ ሰባት ስለ ዝነበሩ ካብቲ ቦታ ርሒቖም እናተንቀሳቐሱ የውግዑ። ምስኦም ድማ ፕላገር ዝበሃል ከልቢ ዕንጨይቲ እናሓዘ ይጫወት ነይሩ። ሉዊስ ክልተ ግዜ ምስ ደርበየሉ ኣብ ሳልሳይ ግዜ ፕላገር ናይቲ ከንቲባ እግሪ ሒዙ ይምለስ። እዚታት ኣጽሊእዎም ካብታ ከተማ ወጺኦም ኣብ ሓደ ጸድፊ ኮፍ ኢሎም መውግዑ ይጸንሑ። ሽጋራ እናሰተዩ እንከለዉ ድማ ኣልበርት ብዛዕባ ኩነታቱን ፍቕረኛ ምስ ምሓዝ ዘለዎ ጸጋሚ ኩነታትን ይነግራ። ኣና ድማ ጥዑያት ኣወዳት ብጣዕሚ ከም ዝናፈቐትን ምዕራብ ኣሜሪካ ብጣዕሚ ከም ዝጸልአላን ትነግሮ። እናውግዑ እንከለዉ ተመን ብቕድሚኦም ምስ መጸ ንኸይነኽሶም ምንም ከይተንቀሳቐሱ የሕልፍዎ። ኣልበርት ብዛዕባ ሉዊስ ነጊራዋ ስለ ዝነበረ ኣና ንኸቕንኣ ናብቲ መናፈሻ ጽባሕ ሒዝካኒ ኺድ ኢላ ትነግሮ። ብጽባሒቱ ንግሆ ኣና ንሉዊስ ኣብ እስር ቤት ከይዳ ወዲ ቀሺ ኢኻ ቀቲልካ ተሃሳስ ኢላ ተጻሪፋ ከይተወሓሰቶ ኣብቲ እስር ቤት ሓዲጋቶ ትኸይድ። ካብኡ ወጺኣ ምስ ኣልበርት ናብቲ ካርናቫል ይኸዱ። ክልተ ፎቶ ዝለዓሉ ሰባት እናተዳለዩ እናረኣይዎም እንከለዉ እቲ ካሜራማን ካሜርኡ ተፈንጂራ ንባዕሉን እቶም ክሰኣሉ ተዳልዮም ዝነበሩ ሰባትን ሓዊ ይቃጸሉ። ክልተ ካውቦያት ድማ ኣብ ክንዲ ሓዎም ዘጥፍኡሎም ነቶም ሰባት ካብ መከርኦም ንገላግሎም ኢሎም ብጥይት ተኩሶም ይቐትልዎም። እታ ሰዓት እሳ ድማ ፎይና ሉዊስ ናብቲ መናፈሻ ይመጹ። ኣልበርት ንኣና ከም ፍቕረኛኡ ሒዙ ጸኒሑ ክኹርዕን ክሞዳሞድን ይጅምር። ኣና ናይ ተኹሲ ውድድር ከም ዘሎን ኣልበርት ኩሉ ግዜ ከም ዝስዕሮን ነጊራቶ ናብቲ ውድድር ይኸዱ። እቲ ጨዋታ ዝሃድሙ ኣለዉ ዝመስሉ ባራዩ ብጥይት ተኩስካ ምውቃዕ እዩ። ፎይ ድማ ሓንቲ ጥይት ከይሰሓተ ንኹሎም ይወቕዖም። ናይ ኣልበርት ታራ ምስ በጽሐ ዋላ ሓደ ከይወቕዐ ኩሉ ጥይት ይውድኦ። እቲ ዝተሰማምዕሉ ቅርሺ ንፎይ ክህቦ እናተደለየ እንከሎ ግን ኣና እቲ ቅርሺ ንኽውስኽን ደጊሞም ንኽጫወቱን ትነግሮ። እቲ በዓል ጨዋታ እቶም ዕላማታት ቀልጢፎም ከም ዝንቀሳቐሱ ክገብሮም ምስ ነገረቶ ኣብ ሰከንዳት ክልተ ሽጉጥ ገይራ ንኹሎም ከይሰሓተት ትወቕዖም። በዚ ምኽንያት ፎይ ንኣልበርት 1 ዶላር ክኸፍሎ ይግደድ። እቲ 1 ዶላር ንኣልበርት ክህቦ ካብ ጅብኡ ምስ ኣውጽኣ እቶም ዓዲ ብጣዕሚ ይድንግጹ። ምኽንያቱ ቅድሚ ሕጂ ካብ ሳናቲም ወጻኢ ቅርሺ ዝበሃል ርእዮም ኣይፈልጡን። ፎይ ከም ሰነፍ ክረአ ስለ ዘይደለየ ኣብቶም ቅድሚ ሰባት ንኣልበርት ክጻረፎን ከተሓሕቶን ይጅምር። ኣልበርት ግን ንሰንበት ኣብ ከምዚኣ ዝበለ ጨዋታ ንጋነ ኢሉ ቆጺሩ ይሰዶ። ምስ ከደ ግን ብጣዕሚ ፈሪሑ ስለ ዝነበረን ተግባረይ ጌጋ እዩ ነይሩ ኢሉ ብምሕሳብ ክናሳሕ ይጅምር። ኣና ችግር ከም ዘይብሉን ተኹሲ ባዕላ ከም ተላምዶ እናነገረቶ እንከላ ድማ ሓደ ጸሊም ብዕራይ ነቲ ኣብ ቅድሚኦም ዝነበረ ሰብኣይ ይቐትሎ። ናብ በረኻ ከይዶም ተኹሲ ምልማድ ምስ ጀመሩ ኣልበርት ዋላ ቀሪብካ ይኹን ርሒቕካ ብጣዕሚ ሕማቕ ተኳሳይ ከም ዝኾነ የረጋግጸላ። ዕድለኛ ስለ ዝኾነ ግን ኣና ብጣዕሚ ዓቕላም መምሃሪት እያ። ዝተፈላለዩ ቴክኒካት እናገበረት ድማ ኣልበርት በብመጠኑ እናሓሸ ንክኸይድ ትገብሮ። ታኒካታትን ብርጭቆን ምውቃዕ ምስ ጀመረ ኣብ ኣፍ ደገ ገዝኡ ናይ ሰብ ቅርጺ ስኢሎም ንኽትኩሰሉ ትነግሮ። ለካ ኣይፈለጡን እምበር ኣብቲ ውሽጢ ገዛ ኣቦኡ ንኣልበርት እኒኦ እዩ። ደንጊጹ ድማ ጥይት እናተኮሰ ካብቲ ገዛ ይወጽእ። ኣልበርት ስልጠንኡ ምስ ወድአ ኣና ሞቕሽሽ ኢላ ብሽኩቲ ትህቦ። ጸሓይ እናዓረበት እናረኣይዋ ኣብቲ ብሽኩቲ ዝተሓወሰ ሓሽሽ ስለ ዝነበረ ንእሽተይ እንስሳታት ሪኦም ከም ዝድንግጹ ይገብሮም። ኣብቲ ከተማ እቲ ሸሪፍ ንሉዊስ ምግቢ ንኽህቦ ናብቲ ውሽጢ ይኣቲ። ሉዊስ ደቂሱ ከም ዘሎ ኣምሲሉ ነቲ ሸሪፍ ምስ ቀረቦ ኣዘንጊዑ ወቒዑ ይቐትሎ። ንምሸቱ ኣልበርት ምስ ኣና ናብ ሓደ ጉዳይ ይኸይድ። ኣና ግን ካብቲ ካልእ ግዜ ጸቢቓን ተዳልያን እያ መጺኣ እኒኣ። በቲ ክዳና ብጣዕሚ እናተደነቐ ፎይና ሉዊስ ናብ ቅድሚኦም ደጊሞም ይመጹ። ፎይ ንኣልበርት ሕጂ ናይ ሳዕስዒት ውድድር ክገብረሉ ከም ዝደሊ ምስ ነገሮ፣ ፎይ ነቶም ሙዚቃ ዘዳልዩ ሰባት ጭሕሚ ንዘለቶም ትኸውን ደርፊ ንኽደርፍ ይነግሮ። እቲ ሳዕስዒት ምስ ተጀመረ፣ ፎይ ንኣልበርት ጭሕሚ ስለ ዘይብሉ እናደሃለን ብተን ኣንሽቱ እናረግሐን ሕማቕ ከም ዝስምዖ ይገብር። ኣና በዚ ነገር እዚ ብዙሕ ሕጉስቲ ስለ ዘይነበረት ናይ ባዕላ ሽርሒ ምድላይ ትጅምር። ካብቲ ወይተር ሓንቲ ዊስኪ ጥርሙዝ ሰሪቓ ኣብ ብርጭቆ ሓሽሽ ሓዊሳ እቲ ዊስኪ ትቐድሖ። ደሓር ተመሊሳ ንፎይ ናይ ምስታይ ውድድር ምስኣ ከም ዝገጥም ትገብሮ። ከም ዝተሰዓረት እናመሰለት ድማ ንፎይ ካብቲ መደንዘዚ ዝገበረሉ ዊስኪ ብዙሕ ከም ዝሰቲ ትገብሮ። እዚ ወዲኦም ኣልበርትና ኣና ናብቲ ሕርሽኦም ተመሊሶም ብሓደ ምስታይ ይጅምሩ። ኣብኡ ምዕራብ ኣሜሪካ ገዲፍካ ምኻድን ሓድሽ ናብራ ምጅማርን እናውግዑ እንከለዉ፣ ኣልበርት ብሓደ በጊዕ ገይሩ ፍሽኽ ኢሉ ናይ ዝተስኣለ ሰብኣይ ፎቶ ንኣና የርእያ። ኣብቲ ግዜ ንሱ ፍሽኽ ኢሉ ፎቶ ዝለዓል ሰብ ዋላ ሓደ ኣይነበረን። ኣና ክትፈትዮ ስለ ዝጀመረት መጀመርያ ኣብ ምዕጉርቱ ስዒማ ደጊማ ኣብ ከንፈሩ ትስዕሞ። እናሓፈረ ኣልበርት ንኣና ናብ ሆቴላ ምስ ወሰዳ ኣብቲ ኣፍ ደገ ደጊማ ትስዕሞ። እዚ ኩሉ እናገበሩ ግን ሉዊስ ከም ዝሪኦም ኣሎ ምንም ኣይፈልጡን። ንገዝኡ እናተመለሰ እንከሎ ኣልበርት ካብ ሓደ ገዛ ዝወፅእ ብጣዕሚ ዘንፀባርቕ ብርሃን ይርኢ። ናብቲ ገዛ ከይዱ እቲ ማዕፆ ከፍቶ እንከሎ ዶክተር ብራውን ካብቲ ባክ ቱ ዘ ፊውቸር ዝብል ፊልሚ እታ ናብ ዝደለዮ ዘመን ትወስዶ መኪንኡ እናዓረየ ይፀንሖ። ንኣልበርት ግን ናይ ጠባይ ኣየር መንበቢ ማሽን ምዃኑ ምስ ነገሮ ኣሚንዎ ንገዝኡ ይኸይድ። ኣብ ናይ ፎይ ገዛ ኣብ ዓራት ደቂሶም እንከለዉ ሉዊስ ንኣልበርት ንኸይቀትሎ ተሓቶ። ፎይ ግን ንኣልበርት ሓያል ጽልኢ ስለ ዝነበሮ ክቐትሎ ካብ ልቡ እዩ ተሃንጢዩኒ። ምስ ሉዊስ ስራሕ ክጅምሩ እናሓሰበ እንከሎ ግን ኣና ኣብቲ ዊስኪ ሓዊሳ ብዙሕ መደንዘዚ ኣስትያቶ ስለ ዝነበረት ከብዱ ቆርጾን ካብ ዓራት ተሲኡ ናብ ሽንቲ ቤት ክጎይን ይገብሮ ነይሩ። ብጽባሒቱ ንግሆ ኣና ማዕጾኣ ተኳሕኲሑ ከይዳ ክትከፍቶ እንከላ ክሊንች ኮይኑ ይጸንሕ። በቲ ወገን ድማ ኣብቲ ከተማ ኣልበርት ምስ ፎይ ክጋጠም ተዳልዩኒ። ኣና ስለ ዘይመጸት ግን ብጣዕሚ ተጨኒቕኒ። ፎይ ናብቲ ዝተቋጸርዎ ቦታ ይመጽእ፣ ግን ሰንኪ እቲ ትማሊ ዝሰተዮ መደንዘዝን ዊስክን ምስዳር ተሳኢንዎ እዩ። ደጊሙ ስለ ዝሕሞ ድማ ናይ ሓደ ሰብኣይ ቆቢዕ መንጢሉ ኣብኡ ይሸይን። ፎይ ንኽበኣስ ድሉው ምስ ኮነ ኣልበርት ክበኣስ ከም ዘይደሊ ነጊሩ ሽጉጡ ይድርቢ። እዚ ኩሉ ተባእሰና ነበረት ሉዊስ እያ። ኣነ ድማ ሸጊረያ ከይደ ስለ ዝኾንኩ ሉዊስ ድላይካ ክትገብራ ትኽእል ኢኻ ኢሉ ሓዲግዎ ይኸይድ። ኣብቲ ሆቴላ ከይዱ ንኣና ክእልሻ እንከሎ ግን ማንም ሰብ ኣብቲ ውሽጢ የለን። ተጨኒቑ ናብቲ ዳ መስተ ከይዱ ንኽቶም ክልተ ኣዕሩኽቱ ይረኽቦም። ኣብታ ሰዓት እሳ ድማ ክሊንች ናብቲ ዳ መስተ መጺኡ ንሰበይቱ ዝኾነ ሰብ እናሰዓማ ከም ዝተረእየን ከይቀተሎ ከም ዘይዓርፍን እናተዛረበ እንከሎ ንኣና ሒዙ ናብቲ ዳ መስተ የእትያ። ኣልበርት ኣና ሰበይቱ ንክሊንች ምዃና ምስ ፈለጠ ብጣዕሚ ይፈርሕ። ልዕሊኡ ግን ኣና ተመርዕያ ምዃና ብጣዕሚ እዩ ኣሕዚንዎኒ። ክሊንች ሕዚ እውን መን ከም ዝሰዓማ ተዘይነጊርኩምኒ ክቐትለኩም እየ እናበለ ንዴድፑል ኣብቲ ፊልም ስለ ዝጸንሐ ንኡ ተኩሱ ይቐትሎ። ክሊንች ቅድሚ ካብቲ ዳ መስተ ምውጽኡ እቲ ሰበይቲ ዝሰዓማ ወዲ ጽባሕ ንግሆ እዚ ኣፍ ደገ ተዘይረኺበዮ ኩላትኩም መወቲ ምዃንኩም ፍለጡ ኢልዎም ይኸይድ። ካብቲ ከተማ ምስ ወጸ ክሊንች ንኣና ምስ ካሊእ ሰብኣይ ተሰዓዒምኪ ኢሉ ይወቕዓ። ምስኣ ክድቅስ ስርኡ እናውጸ እናተዳለየ እንከሎ ኣና እታ ዕድል ተጠቒማ እምኒ ኣልዒላ ንክሊንች ርእሱ ትወቕዖ። ክሊንች ውንኡ ስሒቱ ኣብ መሬት ደቂሱ እንከሎ ኣና ፌር መጢሳ ኣብ መዓኮሩ ሸኲዓትሉ ትኸይድ። ናይ ክሊንች ፈረስ ጌራ ድማ ናብ ናይ ኣልበርት ገዛ ትኸይድ። ኣልበርት ግን ምስ ክሊንች ክጋጠም ስለ ዘይደሊ ካብታ ዓዲ ንኽጠፍእ ንብረቱ የዳሉ ኣሎ። ኣልበርት ንኣና ብጣዕሚ ከም ዘፍቀራን ግን ሓስያ ስለ ዝተዛረበቶ ብጣዕሚ ከም ዝተናደደን ምስ ነገራ ኣና ንክሊንች ጓል 8 ዓመት ከላ ከም ዝተመርዐየቶን ሕዚ ምስኡ ትዘውር ተገዲዳ ጥራይ ምዃናን ትነግሮ። እሳ እውን ንኣልበርት ብጣዕሚ ከም ተፍቅሮ እናተዛረበቶ እንከላ ሃንደበት እቶም ናይ ክሊንች ቡድን ናብቲ ገዛ በፍራስ እናጋለቡ ይመጹ። ኣና ንኣልበርት ክሊንች ኩሉ ግዜ ክልተ ምስ በለ እዩ ዝትኩስ ኢላ ምስ ነገረቶ እናጎየየት ትኸይድ። ድሕሪ ዝተወሰነ ግዜ ክሊንች እና ቡድኑ ናብቲ ገዛ መጺኦም ንኣልበርት እናኣለሽዎ እንከሉ ለካ ንሱ ኣብ መንጎ ኣባጊዕ እዩ ተሓቢኡ እኒሀ። ዋላ ይርገጽኦን ይሽናሉን ደኣ እምበር ካብ መንጎ እተን ኣባጊዕ ክወጽእ ኣይኽእልን። ኣብቲ ገዛ እናኣለሹ እንከለዉ ድማ ናብ ፈረሱ ተሰቒሉ ካብቲ ከባቢ የምልጥ። በፍራስ ገይሮም ቅድድም እናጀመሩ ድማ ክሊንች ንኣልበርት ክንደይ ግዜ ተኩሱ ክወቕዖ ክሙክር እንከሎ ብጣዕሚ ይፈጥኑ ስለ ዝነበሩ ክወቕዖ ኣይከኣለን። ኣብ መንገዲ ባቡር ምስ በጽሑ እቲ ባቡር ቅድሚ ምሕላፉ ኣልበርት ቀዲሙ ይሸግር። ካብኦም ምስ ኣምለጠ ናብቲ ባቡር ተሳፊሩ ካብቲ ከባቢ ርሒቑ ይኸይድ። ካብቲ ባቡር ወሪዱ ነዊሕ ተጓዒዙ ንፈረሱ ከዕርፍ ኣብ ሓደ ቦታ ደው ምስ በለ በዚ መጺኡ ዘይበሎ እምኒ ነቲዑ ውንኡ ስሒቱ መሬት ይወድቕ። ኣብቲ ከተማ ኤድወርድ እና ሩታ ርክቦም ንምሕዳስ ዓብዪ ስጉምቲ ይወስዱ ኣለዉ። ኤድወርድ ጓል ኣንስተይቲ ጥራሕ ነብሳ ቅድሚ ሕዚ ርእዩ ስለ ዘይፈልጥ ብጣዕሚ ይድንግጽ። ስራሕ ክጅምሩ ናብ ዓራት ምስ ተሰቐሉ ግን ማዕጾ ተኳሕኲሑ ይኸፍትዎ። ኣና ካብ ክሊንች እናሃደመት ናብኦም መጺኣ እኒሃ። ርእይዋ ናብቲ ገዛ ክመጽእ እንከሎ ግን ኣና ካብቲ ሆቴል ብመስኮት ወጺኣ ትጸንሕ። ለካ ክሊንች ናብቲ ገዛ ኣይኣተየን። ኣብቲ ደገ ጸኒሑ ንኣና ይሕዛ። ኣልበርት ካብ ድቃሱ ክነቅሕ እንከሎ ኣፓቺ ዝበሃሉ ዓሌት ኣብኦም ኣሲሮም ክቐትልዎ እናተዳለዩ ይጸንሑ። ሓዊ ከቃጽልዎ ቅርብ ምስ በሉ ኣልበርት ብቋንቋኦም ዝኾነ ነገር ተዛሪቡ ብጣዕሚ የደንቖም። እቶም ዓሌት ብዘረብኡ ተመሲጦም ንኣልበርት ካብቲ ገመድ ፈቲሖም ምስኦም ኮፍ ኣቢሎም ዝኾነ መስተ ይህብዎ። ኣልበርት ካብቲ መስተ ልዕሊ መጠን ሰትዩ ስለ ዝነበረ ዘየለ ነገራት ምርኣይ ይጅምር። መጀመርያ ሕሉፍ ታሪኹ ክረኣዮ ይጅምር። ክውለድ እንከሎ ኣቦኡ ክሓቕፎ ፍቓደኛ ከም ዘይነበረ። መጀመርያ ግዜ ስኑ ክሰድድ ከሎ ትሕቲ መተርኣሱ ገይርዋ። ንግሆ ክትስእ እንከሎ ግን ዓኾሩ እዩ ጸኒሕዎ። ካብ ትምህርቲ ተመሪቑ እናወጸ እንከሎ ንኣብርሃም ሊንከን ዝመስል ሰብኣይ ሕማቕ መግለጺ ሂቡ ኣሰናቢትዎም። ንመጀመርያ ግዜ ሳይክል ምስ ተገዝአሉ ንሉዊስ ከርእያ ኢሉ ፈጢኑ እናኸደ እንከሎ ናብ ብዙሓት ኣፍራስ ተጋጭዩ ንኹሎም የውድቖም። እቶም ኣፍራስ ናይ ሓጸርቲ ካውቦያት ስለ ዝነበሩ እቶም ካውቦያት ተኣኪቦም ንኣልበርት የጓይይዎ። እቲ ዕብዳኑ ናብ ፍሉይ ዝበለ ቦታ ወሲድዎ ኣናና ሉዊስ እናተጨቓጨቓ ይሰምዐን። ሉዊስ ተገምጢላ ብጣዕሚ ፍሉይ ዓይንን ከም ዘለዋ ምስ ረአየ ኣልበርት ደንጊጹ ዓው ኢሉ ምእዋይ ይጅምር። ንፎይ ዝመስላ ብዙሓት ኣባጊዕ ድማ እናሳዕስዓን እናሸናን ንኣልበርት ከሸማቕቖ ይሞክራ። ሓደ ዓብዪ ማዕጾ ተዳልዩ ድማ ክልተ ነዊሕ ኣእጋር ዘለዎም ኣባጊዕ እቲ ማዕጾ ድሉው ምስ ኮነ ንኽኸፍቶ ንኣልበርት ይነግርዎ። እቲ መትሓዚ ንኣልበርት ኣዝዩ ዘደንገጾ ተመን እዩ። ኣልበርት ግን ድፍረቱ ኣኪቡ ካልኣይ ግዜ ነታ ማዕጾ ሒዙ ክኸፍታ እንከሎ ኣና ናይ መርዓ ቬሎ ተኸዲና ንዕኡ ንኽምርዓያ ትጽበላ። ብታ ማዕጾ ኣትዩ ናብ ኣና ምስ ቀረበ ካብ ሰማይ ናይ ክሊንች ገጽ ኣብ ኣፉ ዘለዎ ኳኽ ብፍጥነት ይመጾ። ኣልበርት ብጥይት ተኩሱ ክወቕዖ ስለ ዘይከኣለ እቲ ዒፍ ምስ ቀረበ ኣብ መንጎ እግሩ ወቒዑ ናብ ርሑቕ ይሰዶ። ኣብታ ሰዓት እሳ ኣልበርት ካብቲ ሓሳቡ ወጺኡ እቶም ኢንጅን ድፍረቱ ከም ዝኣከበን ሕጂ ዕላምኡ ከም ዝፈልጥን ነጊሩ ኣመስጊንዎም ናብ ኣና ተመሊሱ ይኸይድ። ናብታ ዝተቋጸሩላ ሰዓት 6 ደቂቓ ጥራይ ምስ ቀረያ ኣልበርት ናብቲ ከተማ ይመጽእ። ክሊንች ንኣና ሒዝዋ ምስ ጸንሐ እቲ ተኹሲ ክጅምር ስለ ዝኾነ ነቶም ዘብዐኛታቱ ንኽሕዝዋ ይሰዳ። ክሊንች ከምቲ ኩሉ ግዜ ዝገብሮ ምቑጻር ክጅምር እንከሎ ኣልበርት ኣና እንታይ ከም ዝበሎ ተዘኪሩ ሓደ ምስ በለ ተኩሱ ንክሊንች ይወቕዖ። ክሊንች ኣብ ማእገሩ ተወቒዑ ስለ ዝነበረ ተኩሱ ንኣልበርት ኢዱ ይወቕዖ። እታ ሽጉጥ ካብ ኢዱ ወዲቓ እንከላ ክሊንች ንኣልበርት ክቐትሎ እናተዳለየ እንከሎ ኣልበርት ንእሽተይ ግዜ ንኸናውሕ ናይ ቤተሰብና ባህሊ እዩ፣ ቅድሚ ምሟትካ ግድን ክትደርፍ ኣለካ ኢሉ ምድራፍ ይጅምር። ሃንደበት ክሊንች ርእሱ ክሕሞን ክዞሮ ምስ ጀመረ ናብ መሬት ወዲቑ ይዝርጋሕ። ኣልበርት ድማ እቶም ኣብ በረኻ ዝረኸቦም ዓሌት ናይ ተመን ስሚ ምስ ጥይት ሓዊስካ ሓደገኛ ጥይት ምስራሕ ከም ዘላመድዎ የረድኦ። ኣልበርት ብነብሱ ብጣዕሚ ኮሪዑ እናተዛረበ እንከሎ ክሊንች ግን ምንም ከይሰምዖ ሞይቱ። ኣና ነቶም ሒዞሞ ዝነበሩ ናይ ክሊንች ቡዱን ኣብ መንጎ እግሮም ወቒዓ እናጎየየት ከይዳ ንኣልበርት ትሓቕፎ። ንኣና ናይ ዘለዎ እናሰዓማ እንከሎ ሉዊስ መጽያ ይቅርታ ሓቲታ ሕዚ ደፋር ሰብኣይ ስለ ዝኾንካ ደጊምና ብሓደ ምዃን ንኽእል ኢና ኢላቶ። እሱ ግን ሕጂ ምስ ኣና ስለ ዘሎ ንሉዊስ ደጊሙ ምንም ኣይሓሰባን። ተታሒዞም ካብታ ከተማ እናወጹ እንከለዉ ኣና ንክሊንች ዝቐተለ ሽልማት ከም ዘሎ ትነግሮ። ኣልበርት እቲ ቅርሺ ተቐቢሉ ኣሽሓት ኣባጊዕ ገዚኡ ምስ ኣና ሓድሽ ህይወት ምንባር ይጅምር። በቲ ወገን ድማ ሓደ ጄንጎ ዝበሃል ጸሊም ኣክተር ካብ ካሊእ ፊልም መጺኡ ነቲ ኣብቲ ካርናቫል ዝነበረ ዓሌት ፈላይ ዝኾነ ጨዋታ ዘዳሉ ነበረ ሰብኣይ ብንደት ተኩሱ ይቐትሎ። ጄንጎ ሽጉጥ እናእተየ እናረኣና እዚ ፊልም ይውዳእ። ፈቲኹሞ ክትኮኑ ተስፋ ይገብር። እዚ ቪድዮ ላይክ፣ ቻነልና ሳብስክራይብ ምግባር ከይትርስዑ። ደጊምና ክሳብ ንገነ ሰናይ ጻንሒት።